سلامن تعنان نخلهم تختاتلتي يخون اندابلكو نامناي لما عنت مدبي كاتو امناي لما عنتي مدبي كم تلمود نعخم نتختاتلتي يمهريو إلس حسبكو مدب حيزلكم مسئلكو ناي لما عنتي مدبي زلعلو نودي زقبرو تابايات كنرئينا اسكاب ناي مدبي فتسامة حبيركم نتصنحو نزي چانل حدش تزخونكم سبسكرايب مقبارن نتاناي دول ملكت حان شعب من كان استفلاليو ناي صوتا وركب ناي طعنا كمون ناي حدارن ناي فقرن هيوت انفورميشن ترخبولو چانل سدران خدكونو بخبري نحتت مدبنا ناب بزحات سبات بزحو بزحات حواتنا تمهرتين خوستلو لايك يركم جمرو سدران زخونكم ني نامسغنكو نام مدبي كملس ودي استفتره نعلمنا تصقم نمفتاح مبر نرومانس نصوتا طراح يكونن اب استفلاليو فيلمتات ودي كم غولن ستيتي بسحقن صوتان زتملأ مسيلو كرأي نستوعلينا ازغنا ناي ودي طباي ايكونن ابناتنا زمن ودي اب صوفا كوفيلو بزعبا زبوسوتو فوتو كچنق يرأيلو ازي ناي دخم ودي طبايو كاب زقصيلنا نودي ودي زغبرو طبايات احصر بيلنا كنريومينا اتقداماي نريو عرفتي ترخبلو افوي تبللو معلتي مصباي دوبل عبيت نغرات نمسرح نغرات اسكاب زمعرريولكا ايتصبي حزي تسيخا تخلون كابخا تصبيت زغبرلكا نغر غبر ايفن عوتات سباتون نابتلموم مسبصحو سلام يرخبو يمنبر فصيمم كاب صقطن دخامن ايوصون كوين غنا ا ميدياتات كسحقون تلو كترين تلخا كل ነገር ተማዓራሪሎም ዕርፍ ዝበሉ ከመስለካ ይኽእልዩ ከምውን ሓደ መዓልቲ ንስኻ ገንዘብ ረኺብካ ጸገማትካ ትፈትሕ ንነፍስኻ አሕጉስካ ጭንቀትካ ተጥፍእ ይመስለካ እዩ ኮይን ግና በህይወት እስካብ ዘለኻ ነገራት እንዳኸበዱ ሓላፍነትካ እንዳወሰኸ ይኸይድ እዩ ምንም ነገር ክቀለልካ አይኽእልን ምክንያቱ እንታይ እዩ ወዲ ዕርፍ ክብል ዝኽእል መስሞተ ጥራሕ ከም ዝኾነ ፍለጥ አመበል ካልአይ ንሪኦ ጠባይ ድማ ነቦኻ ረሲዕኻ ነበር ኣብዛሓና ናይ ወለድና ድሌት ንምስኻ ዒልና ዝተፈጠርናሉ ዕላማን ንምንዮ ህይወትናን ክንገድፍ ንግደዲና ንስኻውን ኣቦኻ ክትከውን ዝደልዮ ነገር ገዲፍካ ባዕልኻ ተኣምንሉ ሰብኩን ኣብ መወዳታ ኣቦኻ ይኹን ዓለም ክልቲኦም ክኾርዑልካ እዮም ቆልዑ እንዳሃለና ምዕባይ ሓወይ ብሉፅ ተፃዋታይ እግሪ ኩዕሶ ነይሩ ወለድና ግና ንኩዕሶ ገዲፉ ናብ ትምህርቱ ንኸድህብ ኣገዲደሞ ድሕሪ ግዜ ድማ ክእለቱ ጠፊኡ ኮይኑ ግና ኣነ እስካብ ዝኽኣሎን እስካብ ድሌቱ ዝኾነን ክገድፎ ኣይነበሮን ኢለ ይኣምን ንስኻውን ንማንም ይኹን ሰብ ኢልካ ዝኣመንካሉ ከምኡውን ትኽእሎ ነገር ፈፂምካ ክትገድፎ የብልካን ኣመበል ሳልሳይ ንሪኦ ጠባይ ድማ ዓቕምኻ ተረዳ ድኽመታትካ ተቐበል ብትዕቢት ተደፋፊእኻ ዘይትኽእሎ ነገር ይኽእሎ ይልካ ንነብስኻ ኣይትሸውድ ብፍርሕውን ዝተለዓለ ክትበጽሖ ካብ ትኽእል ቦታ ክትተርፍ የብልካን ድኽመታትካ ኣሚንካ ዓቕምኻ ፈሊጥካ ክትበጽሖ ናብ ትኽእሎ ደረጃ ንምብጻሕ ጻዕር ዘይትኽእሎ ነገር ይኽእሎ ይልካ ንነብስኻ ትሽውድ እንተኾይንካ ተኣማንነትን ክብርን ኣይትረክብን እሞ ዓቕምኻ ተረዳ ድኽመታትካ እውን ተቐበል ኣመበል ራብዓይ ንሪኦ ጠባይ ድማ ነፍቃሪትካ ንምሕጓስ ጥራሕ ኢልካ ፈጺምካ መደብካ ኣይትቐይር ጓል ኣንስተይቲ ጥንካረኻ ንኽትፈልጥ ኩሉ ሻዕ ክትፍትነካ እያ እንተኽኢልካ ትኽክለኛ ውሳንኻ ወሲንካ ንፈተናኣ ሕለፎ እንተዘይኽኢልካ ግና ብሱቕታኻ ሸውዳ ሓቢራትካ ንኽትከውን ወይ ድማ ንኽትፈትወካ ኢልካ ዘይኣምንካሉ ውሳነ ፈጺምካ ኣይትቀበል ብሓሳብካ ዘይትስማዕማዕ እንተኾይና ካብ ህይወትካ ንኽተውፅኣውን ክትውስነለካ ነዚ እንተዘይጌርካ ዓርሰ እምነት ከም ዘይብልካ የርእዩ ንሳውን ክትንዕቐካ እያ ካብ ዝሓሊፉ እውን እምነት ክትስእነልካ እያ ኣብ መበል ሓምሻይ ንሪኦ ጠባይ ድማ ንውጥናትካ ኣቐድም ንፈተውትኻ ይኹን ነፍቃሪትካ ንምሕጓስ ኢልካ ጥራሕ ዕላማኻ ክትርስዕ የብልካን ምክንያቱ እንታይ እዩ ሰባት ክፈትውኻን ከኽብሩኻን ዝኽእሉ ብዕላማኻ ጥራሕ እዩ ኮይኑ ግና ናይ ህይወት ዕላማኻ ክትርስዕ እንተለኻ ደቂ ኣንስትዮ ይንዕቓኻ እየን ኣብ መበል ሻድሻይ ንሪኦ ጠባይ ድማ መድሃልቲ ፈተውትኻ ኣስተማቕሮ ፈተውትኻ ዝህቡኻ ሓሳባት ከምኡውን መድሃልትን ምቕባልካ በሊሕ ሰብ ምዃንካ ዘርኢ እዩ ነዚ እንተዘይጌርካ ግና ናይ ደቂ ኣንስትዮ ጠባይ ዝሓዘ ድኹም ወዲ ኢኻ ትኸውን ኣብ ዙርያኻ ዘለው ሰባት
سبات انتاي كم تفتو انتاي كم تتسلق كم اون انتاي كم زفرحكان انتاي كم زحقوسكان بزقبا يفلطو يوم سلازخونه زهبوخا حساباتن ايفن مدهالتن بحما بمرأي طرح ايتحلفهم يقداس نعرسخا نممحياش تتقملهم عم بل شاوعي نريو نودي ودي زقبر طباي دما تنبرلو نحيوت علامة وسن كنبرلو يه إلكا تحاسبو علامة أقدمو ودي ولا حدا معلتي بزي علامة كنبر أيقبون نودي ودي زبلو أبلبو زلو عاوي وطنيو سلازخونه نمنتاي كم تنبر كم زلخا ننبسخا تأيكو كم أون كاتسيلا زحبرلكم نساب كنقرو زي بلوم مستيرات بزقباء سمعوني اتقداماي نعاودكا مستيريو ازمالت نخالقوت ايتحجز ويدما ايتتبابع مالتي ايكونن كوينو جنا ناب عاود زبصحكا مستيركا مزراب زحبر ايكونن ازي كم عاود كان كم بوتاخان زوسنيو اتخالاي نريو دما نصقماتكا نخالقوت سبات ايتزارب نصقماتكا نسب معلالكا شخمي كقلللكا يخئليو كوينو جنا نزي صقم كام مفتاح كتحلالخلكا ون يخئليو مخنياتو انتايو 7% زخونو سبات نصقمكا كسمعو دس يبلوم እዩ 20% ዝኾኑ ሰባት ድማ ብዛዕባ እዚ ጉዳይ ካውን ፈጺሞም ኣይሓስቡን 10% ዝኾኑ ጥራሕ እዮም ንዓኻ ዘጭነቁ ስለዝኾነ ክንደየናይ ዋላ እንተኣመንካዮም እውን ንጸገማትካ ባዕልኻ መፍትሒ ኣናድየሉ እቲ ሳልሳይ ንሪኦ ድማ ውጥናትካ ኣይትዛረብ ውጥንካ ድሌትካ ኣብ ህይወትካ ክትሰርሖ ትደልዮ ዝኾነ ይኹን ነገር ሼር ኣይትግበሮ ምክንያቱ እንታይ እዩ ንዓኻ ዝረኣየካ ንዕኦም ክረአይ ስለዘይኽእል ስለዝኾነ ውጥናትካ ስጋ እስካብ ዝድርብ ኣብ በይንኻ ክጸንሕ ኣለዎ እቲ ራብዓይ ንሪኦ ድማ ኣታዊኻ ኣይተፍልጥ ብወርሒ ከምኡውን ብዓመት ትረኽቦ ኣታዊኻ ማንም ሰብ ክፈልጦ የብሉን ምክንያቱ እንታይ እዩ ናይ ባዕልኻ ዋጋ ከም ዝተዛረብካ ተገይሩ ስለዝቁፀር እዩ ኩሉ ሰብ ንዓኻ ዝርኢ ብትረኽቦ ኣታዊ ከም ዝኾነ ፍለጥ እቲ ሓምሻይን ናይ መወዳእታ ንሪኦ ንሰብ ዘይዝረብ ምስጢር ድማ ናይ ስድራኻ ፀገም እዩ ናይ ስድራኻ ፀገም ንኻልኦት ሰባት ኣይትዛረብ ስድራ ኩሉ ሻዕ ስድራ እዩ ኣዕሩኽቲ እውን ከምኡ ኣዕሩኽቲ እዮም ስለዝኾነ ንባዕልኻን ንስድራኻን ትሓስብ እንተኮይንካ መስመር ኣስምረሉ ናይ ስድራኻ ፀገም ኣይትዛረብ ነዚለ ናይ ሎማዓንቲ መደበይ በዚ ክዛዝም ንሎማዓንቲ ሒዘልኩም መፂ ዝነበርኩ መደብ ነዚ ይመስል ነይሩ ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ከተተባብዑናን ስድራት ኮኑናን ብኽብሪ ንሓትት መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ ሓሳብ ሪኢቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ሪኢቶኹም ብኮሜንት ግለጹልና بخالي مدب بخالي حساب سكاون الرخب سلام انتعنا نخلاتنا يغني لي